መርሓባ፣ መርሓባ። ኣብዛ ቪድዮ እዚኣ ድማ ብዛዕባ ኤኪቫለንት ናይ did not have to ክንመሃር ኢና። ኤኪቫለንት ናይ did not have to ብትግርኛ ማለት እየ። ንሱ ድማ ከምዚ ዝስዕብ ፎርሙላ እዩ። ክ ወይ ድማ ከ ወይ ከዓ ክት ተደመሮ ግስ ወይ ዓንቀጽ ፕላስ ግዴታ ፕላስ ኣይነበረካን፣ ኣይነበረክን፣ ኣይነበረንን ኤክሰተራ ማለት እዩ። ሕራይ እሞ ነዘን እንታይ ዝበሃል ክንሪአን ኢና። ነዘን ኣብነታት ሰናይ ምክትታል። ሰብታ ናይ መጀመርታ፣ እስኻ ክትክሽን ግዴታ ኣይነበረካን። ሕጂ ናብዛ ፎርሙላ እንተ ደኣ ተመሊሰ፣ እስኻ ክትክሽን፣ ክት ኣብዚ፣ and then ክትክሽን፣ እዚ ዓንቀጽ ድማ ምኽሻን፣ ክትክሽን ግዴታ፣ እዚኣ ግዴታ እዚኣ ኣይነበረካን እብል ኣለኹ። ወይ ድማ እስኺ ክትክሽኒ ግዴታ ኣይነበረክን። You did not have to cook. እስኻ ክትድውል ግዴታ ኣይነበረካን። You did not have to call. እስኻ ክትከፍል ግዴታ ኣይነበረካን። You did not have to pay. እስኻ ክትከይድ ግዴታ ኣይነበረካን። ወይ ድማ እስኺ ክትከዲ ግዴታ ኣይነበረክን ምበልኩ ነይረ ንጓል። You did not have to go. እስኻ ክትሓትት ግዴታ ኣይነበረካን፣ ወይ ድማ እስኺ ክትሓቲ ግዴታ ኣይነበረክን። You did not have to ask. እስኻ ክትፍትኖ ግዴታ ኣይነበረካን፣ ወይ ድማ እስኺ ክትፍትንዮ ግዴታ ኣይነበረክን። You did not have to try. እስኻ ክትጎይ ግዴታ ኣይነበረካን። You did not have to run. እስኻ ከተንብብ ግዴታ ኣይነበረካን። You did not have to read. እስኻ ክትሕግዝ ግዴታ ኣይነበረካን። You did not have to help. እስኻ ክትብገስ ግዴታ ኣይነበረካን። You did not have to leave. እስኻ ክትገልጽ ግዴታ ኣይነበረካን። You did not have to explain. እስኻ ክትምልስ ግዴታ ኣይነበረካን። You did not have to respond. ኣብዚ እዛ you ብስኻ፣ ስኻ፣ ስኻ ገይረን መብዛሕትኡ by now ነተን ካልኦት ተረዲእኹመን ኣለኹም ኢለ ስለ ዝሓሰብኩ እየ። ንኣብነት እስኺ፣ እስኹም፣ እስኽን፣ እስኻትኩም፣ እስኻትክን። If you have more time, I want you ፕራክቲስ ክትገብሩ ሆምወርክ ክህበኩም ኣለኹ። እስኻ ክትምልስ ግዴታ ኣይነበረካን። You did not have to respond. እስኻ ክትጽበ ግዴታ ኣይነበረካን። You did not have to wait. እስኻ ክትደርፍ ግዴታ ኣይነበረካን። You did not have to sing. እስኻ ክትስዕስዕ ግዴታ ኣይነበረካን። You did not have to dance. እስኻ ክትንቀሳቐስ ግዴታ ኣይነበረካን። You did not have to move. እስኻ ደው ክትብል ግዴታ ኣይነበረካን። You did not have to stop. እስኻ ክትጅምር ግዴታ ኣይነበረካን። You did not have to start. እስኻ ከተዳምጽ ግዴታ ኣይነበረካን። You did not have to listen. እስኻ ክትሪኦ ግዴታ ኣይነበረካን። You did not have to watch. ኣነ ሎሚ ንግሆ ኣንጊሄ ክትስእ ግዴታ ኣይነበረንን። I did not have to wake up early today. Today እዚኣ ሎሚ ንግሆ ገይረያ። ሎሚ ዝብል ኣፍ እዩ። ኦኬ፣ ሎሚ ክገብራ እየ ድሓን። እታ ንግሆ ክገድፋ እየ። ምክንያቱ ኣነ ሎሚ ኣንጊሄ ክትስእ ግዴታ ኣይነበረንን። I did not have to wake up early today. እሳ ኣብቲ ኣኼባ ክትሳተፍ ግዴታ ኣይነበራን። She did not have to attend the meeting. ኣብዚኣ ድማ ንእግረ መገዲ ሓንቲ ክገልጸልኩም። እዛ ግዴታ ናይ ግድነት ዘእትዋ ዘለኹ ከመይ እያ? እሳ ኣብቲ ኣኼባ ክትሳተፍ ኣይነበራን፣ ፈጺማ ኣይነበራን ማለት እዩ። ፈጺማ ኣይነበራን፣ ክትሳተፍ ኣይነበራን እንተ ኢለ ብዘይ ግዴታ። ግዴታ እንተ እትየላ ግን ማለት ናይ ግድን ኣይኮነን ነይሩ ማለት እዩ። ኣብቲ ኣኼባ ክትሳተፍ ግዴታ ኣይነበራን። ተደልያሲ ክትተርፍ ትኽእል ነይራ ማለት እዩ። ኦኬ፣ እሱ ከምዚ ኢልና ፈላሊና ክንሪአን ጽቡቕ እዩ። The same thing, let me finish this one. She did not have to attend the meeting. ኣብዚኣ ድማ ከምኡ ክንሪኣ ኢና። ንሕና ነዊሕ ክንጽበ ግዴታ ኣይነበረናን። ግን ከምዚ ተኢለ፣ ንሕና ክንጽበ ኣይነበረናን ተኢለ፣ ፈጺምና ክንጽበ ኣይነበረናን እዩ። ግዴታ ኣይነበረናን ግን፣ ዋል፣ ማለትሲ ክንገድፎስ ንኽእል ነርና ማለት እዩ። ዘይምጽባይ ማለት እዩ። ንሕና ነዊሕ ክንጽበ ግዴታ ኣይነበረናን። We did not have to wait for long. እሱ ትማሊ ምሸት መግቢ ክኽሽን ግዴታ ኣይነበሮን። He did not have to cook dinner last night. እሳቶም ንመዐሸጊ መኪና ክኸፍሉታ ግዴታ ኣይነበራቶምን። ኮይኖም ክኸፍሉ ይኮናን። እሳቶም እቲ ጌጋ ንገብሮ፣ እሳቶም ንመዐሸጊ መኪና ክኸፍሉ ግዴታ ኣይነበሮምን ኢና ንብል። ካብ ነብሰይ ጀሚርና ንገብሮ ጌጋ እዩ። ግን remember verb subject agreement ኢለኩም። እሳቶም ንመዐሸጊ መኪና ክኸፍሉ ዘይኮነ ክኸፍሉታ ግዴታ ኣይነበሮምን ዘይኮነ ኣይነበራቶምን። እሳተን ንመዐሸጊ መኪና ክኸፍላ ዘይኮነ ክኸፍላታ ግዴታ ኣይነበረንን ዘይኮነስ ኣይነበራተንን። ኣይነበረንን እንተኢለ ንሓንቲ ንዓባይ ሰበይቲ እዩ። ኣደይ ኣበባ ክኸፍላ ግዴታ ኣይነበረንን። ኣቦይ ሓጎስ ክኸፍሉ ግዴታ ኣይነበሮምን እብል እምበር ናይ ብዙሓት ተኾይኖም ኣይነበራቶምን ኣይነበራተንን ኣይንረስዕ። They did not have to pay for parking. ኣነ ንኹሉ ነገር ክልተ ግዜ ክገልጾ ግዴታ ኣይነበረንን። I did not have to explain everything twice. እስኻ ይቕሬታ ክትሓትት ግዴታ ኣይነበረካን። You did not have to apologize. እሳ ኣውቶቡስ ክትወስድ ግዴታ ኣይነበራን። She did not have to take the bus. ንሕና ዝኾነ ዶኩሜንት ከነምጽእ ግዴታ ኣይነበረናን። We did not have to bring any documents. እሱ ነቲ ፕሮጀክት ክውድኦ ግዴታ ኣይነበሮን። He did not have to finish the project. እሳቶም ነቲ ጉዕዞ ክስርዝዋቶ ኣይነበራቶምን። ግዴታ ኣይነበራቶምን። ኣብዚኣ ግዴታ ከእትወላ ግዴታ ኣይረሳዕኹን። እሳቶም ነቲ ጉዕዞ ክስርዝ ዘይኮነ ክስርዙ፣ ከምዚኣ ክገብራ ኣለኒ። እሳቶም ነቲ ጉዕዞ ክስርዝዋቶ ግዴታ ኣይነበራቶምን። Right? They did not have to cancel the trip. ወይ ድማ እሳተን እንተኢለ እሳተን ነቲ ጉዕዞ ክስርዝኣቶ ግዴታ ኣይነበራተንን ምበልኩ ነይረ። ሕራይ? ወይ ደሓን ክእትዋ እስከ። ምኽንያቱ እዚ እሳቶም እሳተን ደጋጊምና ክንሰርሖ ባህ እዩ ዝብለኒ። ምኽንያቱ እቲ ጌጋና ዝበዝሕ ኣብኡ ስለ ዝኾነ። ሕጂ እሳቶም ዘሎ እሳተን ነቲ ጉዕዞ ክስርዛ፣ ዙ ዘሎ ክስርዛ ኣቶ ትኾን እዚኣ ድማ ክስርዛ ኣቶ። እሳተን ነቲ ጉዕዞ ክስርዛ ኣቶ ግዴታ ኣይነበራተንን። ተንን ከምዚኣ እያ ትኾን። ሕጂ ደጊመ ከንበበኒ። እሳቶም ነቲ ጉዕዞ ክስርዝዋቶ ግዴታ ኣይነበራቶምን። እሳተን ነቲ ጉዕዞ ክስርዝኣቶ ግዴታ ኣይነበራተንን። They did not have to cancel the trip. እዚኣ ድማ ንረኣያ። ኣነ ንኹሎም እቶም ሕቶታት ክምልሶም ዘይኮነ ክምልሳቶም ክትብል ኣለካ። ክምልሶም ትብሎ ሲ ክምልሶም ጌጋ ኣበሃህላ እዩ። ክምልሳቶም ግዴታ ኣይነበረንን። ኦኬ፣ ኣይ ኮመን ሚስቴክ እዩ። ምክንያቱ እዚ ንኩሎም እቶም ሕቶታት ስለ ዝበልና ዘይ እዩ ክምልሳቶም ግዴታ ኣይነበረንን። ክምልሶም ጌጋ እዩ፣ ጌጋ ኣበሃህላ እዩ። I did not have to answer all the questions. እሳ ዲቪዛ ክትክደን ግዴታ ኣይነበራን። ዩኒፎርም ማለት እየ። She did not have to wear a uniform. ንሕና ነቲ ገዛ ክነፅርዮ ግዴታ ኣይነበረናን። We did not have to clean the house. እሱ ቀልጢፉ ክነቅል ግዴታ ኣይነበሮን። He did not have to leave early. እስኻ ቴሌፎን ክትምልሰለይ ግዴታ ኣይነበረን። You did not have to call me back. ንሳቶም ነቲ ፈተና ክወስድዋቶ ግዴታ ኣይነበራቶምን። ክወስድዎ ኣይኮነን። ንሳቶም ነቲ ፈተና ክወስድዎ ንሓደ ዓቢ ሰብኣይ ትጥቀመሉ ቃል እዩ እቲ ክወስድዎ ትብል ከለኻ። ንሳቶም ነቲ ፈተና ክወስድዋቶ ግዴታ ኣይነበራቶምን። They did not have to take the test. ኦኬ፣ እሳቶም ድማ ድሓን እሳተን እውን ከእትወላ እየ። ምክንያቱ as I said ጽብቕቲ ቻለንጅ ስለ ዝገብረና ክንጽሕፎ። እሳተን ድማ ተኢለ፣ እሳተን ነቲ ፈተና ክወስድዋቶ ዘይኮነ ክወስዳኣቶ፣ ክወስዳኣቶ ግዴታ ኣይነበራትንን። ተንን፣ ይቕሬታ፣ እዚኣ ከምዚ ትኸውን። እሳቶም ነቲ ፈተና ክወስድዋቶ ግዴታ ኣይነበራቶምን። እሳተን ነቲ ፈተና ክወስዳኣቶ ግዴታ ኣይነበራተናን። They did not have to take the test. ኣብዚ ድማ ኣነ መስርዕ ክጽበ ግዴታ ኣይነበረንን። I did not have to wait in line. ኣነ መስርዕ ክጽበ ግዴታ ኣይነበረንን። መስርዕ ክሕዝ ግዴታ ኣይነበረንን። ከምዝታት እሳ ንውሳኔኣ ክትገልጾ ግዴታ ኣይነበራን። She did not have to explain her decision. ንሕና ነቲ መቕጻዕቲ፣ እዚኣ let me darken it. ንሕና ነቲ መቕጻዕቲ ክንከፍሎ ግዴታ ኣይነበረናን። We did not have to pay the fine. ቪድዮና ኣብዚ ወዲእና ኣለና። ሰሰናዩ ጠጥዕሙ ንዓኻትኩም። And see you on my next video.